ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ እዩ ዝብለና ቃል ኣምላኽ እሞ፣ እንተ ቃል ኣምላኽ ከምኡ ኢላ ከሎ ከም ኣርእስቲ ክወስዳ እየ። እንታይ ይብለና ኣብ ኢሳያስ? ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ኣሜን። ሃሌሉያ። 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 የሱስ። እግዚኣብሔር ቀረባ እዩ ዘሎ። ኣብቲ ቀረባ ከሎ ክንጽውዖ፣ ክንቀርቦ፣ ክንጠብቆ ይግባኣና ኣሕዋተይ። ስለዚ በቲ ዝርከበሉ ግዜ ኸዓ ክንጽውዖ። ስለዚ ኣብዚ ክልተ ነገር ተዛሪብሉ፣ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ዝርከበሉ ግዜ ኣለዎ ናይ እግዚኣብሔር፣ ኣብ ቀረባ ከሎ እውን ጸውዕዎ ይብለና ኣሎ። ክልተ ሓሳብ ሂብና፣ እግዚኣብሔር ኣምላኽ ይመስገን። ስለዚ ንእግዚኣብሔር ዝርከበሉ ግዜ ኣሎ ማለት እዩ። እግዚኣብሔር ዝርከበሉ ግዜስ ኣለዎ። እግዚኣብሔር ዓብዪ እኳ እንተኾነ፣ በዓል ስልጣን እኳ እንተኾነ፣ ኣብ ዝደለዮ ድላይ ዝገብር እኳ እንተኾነ፣ ንሰብ ዝርከበሉ ግዜ ግን ኣለዎ። ንሰብ ዝበጽሓሉ ግዜ ግን ኣለዎ። ንዓና፣ ንቤትና፣ ንውሉድና ክበጽሕ እውን ግዜ ኣለዎ። ኣሜን። እስኪ ቃል ኣምላክ ክንርኢ ኢና። ህይወት ናይ ኣቦና ያዕቆብ እስኪ ክንርኢ ኢና። ሃሌሉያ። ኣብ ዘፍጥረት 28 ፍቕዲ 16 ከምዚ ይብል ቃል ኣምላክ። ሃሌሉያ፣ ሃሌሉያ፣ ሃሌሉያ። ዘፍጥረት 28:16። ያዕቆብ ከኣ ካብ ድቃሱ ተበራበረ እሞ፣ ኣነ ደኣ ደይፈለጥኩ ነይረ እምበር፣ ብሓቂ እግዚኣብሔር ኣብዛ ቦታ እዚኣ ኣሎ በለ። ኣሜን። ሃሌሉያ የሱስ። እንታይ ዝብለለ ያዕቆብ? ኣነ ዘይፈለጥኩ፣ ኣነ ዘየስተውዓልኩ፣ እግዚኣብሔር ግን ኣብቲ ቦታ ነይሩ። ኣሜን። ሃሌሉያ። ሓጢኣትና፣ ኣበሳና፣ ክፋእና ወይ እንገብሮ ግብሪ ንእግዚኣብሔር ከም ዘይረኽበና ጌርና ኢና ንሓስቦ፣ ወይ ንእግዚኣብሔር ከም ዘይርእየና፣ ወይ ከዓ ካብ እግዚኣብሔር ኣዚና ዝረሓቕና ዝጠፋእና ኮይኑ ይስምዓና። ማለት እቲ ሓጢኣት ከምኡ ይገብረና ዘይኮነስ ንሕናስ ከምኡ ንቆጽራ ንነብስና። እቲ ነብስናሲ እንታይ እዩ ዝብለና? እግዚኣብሔር ደኣ ንዓይ እንታይ ኢሉ ክዝክረኒ ዝብል ሓሳብ ሓሲብናስ ባዕልና እናረሓቕና ኢና ንኸይድ ካብ እግዚኣብሔር። ያዕቆብ እቲ ምስ ዘከረሲ እንታይ ገይሩ ዝኸይድ ዘሎ? ካብ ሓዉ ተባኢሱ፣ ንሓዉ ዓሚጹ፣ ክልተ ግዜ ጠቢሩ። ስለዚ ሓዉ ክገድፎ ከም ዘይክእል፣ ብህይወት ክሓቶ፣ ብደም ክሓቶ ምዃኑ ስለ ዝፈለጠ፣ ተማኺሩ ምስ ኣዲኡ ምስ ኣቦኡ ክወጽእ ጀሚሩ፣ ክርሕቕ ጀሚሩ። ኣብዚ ምርሓቕ፣ ኣብዚ ምውጻእ ካብ ቤቱ፣ ካብ መከራ ናብ መከራ እዩ ዝኸይድ ነይሩ ያዕቆብ። ንያዕቆብ ዝርከበሉ ግዜ ግን በጺሑ፣ እግዚኣብሔር ተረኺቡሉ። ኣሜን። እታ ግዜ ሰኣ ነይራ ያዕቆብ። እግዚኣብሔር ሻዕ ተረኺቡሉ። ኣብታ ጽምዋ በረኻ፣ ኣብቲ ዘፍርህ፣ ያዕቆብ ከም ዝመስለኒ ንመጀመርያ ግዜ ካብ ገዝኡ ዝወጸ ኮይኑ ዝስምዓኒ። ናይ ገዛ ሰብ እዩ ነይሩ። ኣብ ገዛ ዝውዕል ሰብ እዩ ነይሩ። ሓዉ ኤሳው እዩ ከማን በረኻ በረኻ ሃዳናይ ዝነበረ። እሱ ግን ኣብ ገዛ ስለ ዝነበረ ጸባብ እያ ነይራ። ከባድ መዓልቲ፣ ጸባብ እዋን ግዜ እዩ ዘሕልፍ ኣሎ ያዕቆብ። ኣብዚ ከምዚ እዚ እቲ መከራ ልዕሊ እቲ ናይ እግዚኣብሔር ሓይሊ ኮይኑ ስለ ዝስምዓና፣ ፍረ ሓወይ ጌታ ይባርካ ኣብ ጸሎትኩም ይብለና ነይሩ። ንዕኡ ጥራይ ክጥምት ጀሚሩ ያዕቆብ። ነቲ ነገራት፣ ነቲ ዘጋጠሞ፣ ነቲ ፍርሂ፣ ነቲ ጸልማት። ኣቦኡ የለውን፣ ኣዲኡ እውን የለን፣ ሓዉ እውን የለን። ካብቲ ዝሃድም ዘሎ ሓዉ ዋላ የለን። ንበይኑ ተሪፉ። ኖርማል ማይክሮፎን ክጥቀም። ድሕሪ ረብሻ። ንያዕቆብ እዛ ለይቲ እዚኣ ዘይተሓሰበ ነገር ተኣምር እያ ተጋጢማቶ። ስለ ከምኡ ዝኾነ እዩ፣ በቃ ዝሰንበደ ኮይኑ ዝስምዓኒ፣ ወይ ከዓ እቲ ኣባህሉሲ ተረካብ ዝዓርዮ፣ ተረካብ ዘረባ ምሻሉ ከምኡ ተዛሪቡ በቃ። ኣነ ዘይፈለጥኩ እምበር እግዚኣብሔርስ ኣብዚ ቦታ ኣሎ። እግዚኣብሔር ኣሕዋተይ ኩሉ ግዜ ምሳና እዩ ዘሎ። ኣሜን። ምሳይ፣ ምሳኻ፣ ምሳኺ ኩሉ ግዜ። ኣሜን። ከይፈለጥናዮ ዋላ ከም ንእግዚኣብሔር ናብ ጎይታ ዋላ ከይተኣዘዝና እግዚኣብሔር ምሳና ነይሩ። ካብ ምድርና ካብ ዓድና ክንወፅእ ከለና እግዚኣብሔር ምሳና ነይሩ። ብዙሓት ምሳና ዝተበገሱ ብድሕሬና ብቕድሜና ዝጠፍኡ ብዙሓት ኣለዉ እዮም። ምድረ ሰሃራ ዘጥፍኦም ብዙሓት ኣለዉ። ባሕሪ ዘጥፍኦም ብዙሓት ኣለዉ። ኣነ ናትኩምን ግን ኣጀንዳ ዕላማ ናይ እግዚኣብሔር ስለ ዝነበሩ እግዚኣብሔር ካብቲ ምሳና ምህላው ዝተላዕለ ኣብዚ ብክልተ እግርና ኣብ ንቑጥ ምድሪ ረጊጥና ደው ክንብል እውን ኣኽኢልና ኣሎ። ስለዚ ንሕና ኢና ዘይፈለጥና እምበር እግዚኣብሔር ካብ መጀመርያ ክንፍጠር ክንሕሰብ እንከለና ክሓስበና እንከሎ እግዚኣብሔር ምሳና ነይሩ፣ ምሳና እውን ኣሎ። ኣሜን። ስለዚ ያዕቆብ እዚ ነገር እዚ ዘየቋፀሮ እግዚኣብሔር ምስኡ ከም ዘሎ ኣቋፂሮ ይፈልጥኒ። ንድሕሪት ትምልስ ኢልና እንድሕር ርኢና እኮ ርብቃ ሓደ ነገር እያ ተዛሪባ። መጀመርያ ኣብ ማህፀን ርብቃ እግዚኣብሔር ዓፂዎ ነበረ እዩ ዝብለና። ይስሐቅ ከዓ ንእግዚኣብሔር ለመኖ፣ እግዚኣብሔር ከዓ ተለመኖ ይብለና። ርብቃ ጥንስ ጀሚራ። ምስ ጠነሰት እውን ብዙሕ መከራ እያ ክጋጥማ ጀሚራ። እቶም ኣብ ከብዳ ዝነበሩ ደቀሲ ክበኣሱ ክቃለሱ ሲ ስጋ ሞት ተመንያ። ከምዚ ድሕር ኮይኑስ ንምንታይ ይነብር ኣለኹ ክትብል ጀሚራ። ዘፍጥረት 25 ፍቕዲ 22 ከምኡ ኢሉ ነቲ ቃል ኣምላኽ እንታይ ይብል? ከንብቦ ብስም የሱስ። እቶም ቆልዑ ኸኣ ኣብ ማህፀና ይዳህፉ ነበሩ። ሽዑ ንሳ ከምዚ ካብ ኮነ ደኣ ንምንታይ ይነብር ኣለኹ በለት። ንእግዚኣብሔር ክትሓትት ድማ ከደት። እግዚኣብሔር ከኣ በላ፣ ኣብ ማህፀንኪ ክልተ ህዝቢ ኣለዉ፣ ካብ ከርስኺ እውን ክልተ ህዝቢ ክፈላለዩ እዮም። እቲ ሓደ ህዝቢ ካብቲ ካልኣይ ህዝቢ ክበርትዕ እዩ፣ እቲ ዓቢ ነቲ ንእሽቶ ክግዝኦ እዩ ኢልዎ። ስለዚ ናብ እግዚኣብሔር ቀሪባ። እግዚኣብሔር ሓደ ነገር ኣቐሚጥላ። ፈሊጠ ኣለኹ። ባዕለይ ዝሰራሕኹም፣ ባዕለይ ዘኮንኩም እዮም፣ እዝን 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 ምግላጽ ይህብዎ። ያዕቆብ ይፈልጥ ነይሩ? ኣይፈልጥን። እግዚኣብሔር ካብ መጀመርያ ንዕኡ እንታይ ደኪንዎ፣ ሓርይዎ ነይሩ። ኣሜን። ስለዚ ያዕቆብ ዝነብር ዘሎ ናይ ስጋ ናብራ እዩ ዝነብር ዘሎ። ጠቢሩ ጠቢሩ ንሓዉ እታ ጎረና ወሲዱ። ግን በኩሉ ዓብዪ ኢኻ እኮ ተባሂሉ። ዋላ ንእሽተይ ይኩን ንስኻ ክትገዝኦ ኢኻ ንዑ ተባሂሉ ቃል ኣምላኽ ኣለዎ። በዲኡ ተነገረ ቃል ኣምላኽ ኣለዎ። ያዕቆብ ግን ይፈልጥ ነይሩ? ኣይፈልጥን ነይሩ። ተመሊሱ እውን ኣዲኡ ዋላ እዚ ኩሉ ተነጊርዋ ክንሳ ናብ ኣቦና ይስሐቅ ክጥብርዎ ኸ ንርኢ። ሓዉ ንኣቦኡ ጥዑም ሽቱ ዝኾነ መግቢ፣ ጥዑም ዝመኣዙ ከምጽእ ምስ ሰደዶ ናብ ዱር ምስ ከደ፣ ናብ ሃድን ምስ ከደ፣ ተጠውዮም ኣዲኡን ሓዉን ኮይኖም ከዓ ነቲ ምርቓ ያዕቆብ ክወስዱ ከለኻ ንርኢ ማለት እዩ። ስለዚ ኣብዚ ከዓኒ ክጥብሩ ከለዉ ንሪኦም። ኣብዚ ከዓኒ ብሓሳብ ስጋ ናይ ኣእምሮ ነገር ክገብሩ ከለኻ ንሪኦም። ግን እግዚኣብሔር ቃል ኣውፂኡ እዩ። እቲ ዝወፀ ቃል እዩ ከዓ ዘወርሰና ኣሕዋተይ። እቲ ዝወፀ ቃል እዩ ከዓ ዘንብረና። እቲ ዝወፀ ቃል እግዚኣብሔር እንታይ ኢሉ ብዛዕባይ ክንብል ኣለና ኣሕዋተይ። እግዚኣብሔር እንታይ ይብል ብዛዕባና? እግዚኣብሔር እንታይ ይብል ኣብ ህይወትና፣ ኣብ ኣገልግሎትና ክንብል ኣለና። ያዕቆብ እዚ ኩሉ እናተባህሎ ብዙሕ ብስጋ ይጓዓዝ ነይሩ። ብዙሕ ምድፋእ፣ ላዕልን ታሕትን ምድያብ ምውራድ ይሓልፍ ነይሩ። ብዙሕ ዋጋ ከፍሎ ነይሩ። እዚ ዋጋ እዚ ከዓኒ ናብቲ ጽምዋ በረኻ ክወስዶ ገዲድዎ ማለት እዩ። ብዘይሕለፍ ከሕልፎ እዩ ኣገዲድዎ። እግዚኣብሔር ኣብዚ ሕተትኒ ባዕሉ ብያዕቆብ ኣድዮ ትሕተት፣ ንሱ እዩ ዝሕተት። ግን በቲ ሓደ ወገን ከዓ ደስ ይብለካ ናይ ያዕቆብ ክስዕር እየ ዝብል መንፈስ፣ ኣነ ገዛኢ ክኸውን እየ ዝብል መንፈስ ከዓ ነይርዎ። ቃል ኣምላኽ ይዝልፎ እዩ ኤሳው። ዕብራውያን ክብሉና ከምቲ ኤሳው ንምታ ምኽሩና ዝነዓቓስ ንድሓንኩም ኣይትንዓቑ ይብለና። ያዕቆብ እዩ ኤሳው። ያዕቆብ ግን ኣብዚ ከምቲ ክገብር ከሎ ሓሳብ ኣምላኽ እኳ ተደይኮነ፣ ፍቓድ ኣምላኽ እኳ ተደይኮነ፣ ቅንዕና ዘለዎ እኳ ተደይኮነ፣ ግን ነቲ ናይ እግዚኣብሔር ነገር፣ ነቲ ጽቡቕ ነገር ሓሳብ ክወስድሲ ይቃለስ ነይሩ። ሓወተይ፣ ኣይ ብሓይልና ብኽእለትና፣ እግዚኣብሔር ክብለና ይኽእል እዩ። ክሰምዕ ንክእል ኢና። ሰባት፣ ናይ ኣምላኽ ሰባት ክብሉና ይኽእሉ እዮም። ግን ግዜን ሰዓትን ንሓሉ። ያዕቆብ ግዜ እዩ ዘይሓለወ። ግዜ ጥራይ ዘይሓለወ ያዕቆብ። ግዜ ኣዝዩ ኣገዳሲ መንፈሳዊ ህይወት። ግዜ እግዚኣብሔር፣ ሓሳብ እግዚኣብሔር ንዕቆር ኣሕዋተይ፣ ኣብ መንፈስና፣ ኣብ ህይወትና። እቲ መልሕቕ ኮይኑ ዝሕዘና ንሱ እዩ። የማን ጸጋም ከይንብል፣ ከይንፈርስ፣ ከይንወድቕ ዝሕዘና ንሱ እዩ። ዕንባቆም ኢሉ፣ ዋላ እኳ ተደንጎየ፣ ኣነስ ኣብ መሕለምየይ ኮይነ ክጽበ ኢሉ። እቲ ዝበሎስ ኣይገብሮን ዶ? ካብ ንቓል ይብሎ። እግዚኣብሔር እንድሕር ኢልካ ክገብሮ እዩ፣ ግን ግዜ ንጸበ። ስለዚ ያዕቆብ እዚ ዋጋ እዚ ይኸፍል። ስለ ዘይምጽባዩ፣ ስለቲ ግዜ ናይ እግዚኣብሔር ዘይምፍላጡ፣ ስለቲ ሓሳብ ናይ እግዚኣብሔር መዓስን ኣበይን ይፍጸም ብዘይምፍላጡ፣ ብሓይሊ፣ ብናይ ስጋ፣ ብጉልበት ክዓዪ ጀሚሩ። ኣምላኽ ግን ይፈልጦ እዩ። ኣምላኽ ግን ይፈልጠና እዩ። ስቕ ኢሉ ክሪኦ ኣይደለየን። ክፈልዮ ጀሚሩ። ምስ ስድርኡ ኮይኑ ኣዲኡ እውን ኣጋግያታ እያ። ንያዕቆብ ክፈልዮ ጀሚሩ። ናብ መከራ ከውፅኦ ጀሚሩ። ኣብቲ ዘፍርህ ረዳኢ ብዘይብሉ ተጠመተ ንሰማይ። ስም ተበለ ምድሪ ጥራይ ዝኾነ ጸልማት። ንበይኑ ምስ ተረፈ ያዕቆብ ግን እግዚኣብሔር ብሕልሚ፣ ዘገርም ሕልሚ ኣርእይዎ። በቃ መሳልል፣ ክንዲ ዝኾን መሳልል ርኢና ንፈልጥ ኢና። ክንዲ እዚ መሳልል ካብ መሬት ንሰማይ ዝጠንቆረ መላእኽቲ ኣምላኽ ከኣ ይወርዱ ይድይቡን ርእዩ። ኣሜን። ኣሜን። ሃሌሉያ። እግዚኣብሔር ኣብዚ ግዜ እዚ ሽዑ ክዛረቦ ጀሚሩ። እዚኣ ኣነ ዘይፈለጥኩ እምበር ኣቢላቶ። እግዚኣብሔር ምሳይ እዩ ተባሂሉለይሲ ነይሩ እንድዩ ክብል ጀሚሩ ያዕቆብ። ነደይሲ ኢልዋ ነይሩ እንድዩ። ገዛኢ ክኸውን እንድየ፣ ርእሲ ሓወይ ክኸውን እየ እኮ ተባሂለ፣ በኹሪ እኮ ክኸውን እየ። ኣነ ዘይፈለጥኩ። ኣሕዋተይ፣ ብዘይ ምፍላጥና ኢና እምበር እግዚኣብሔር ምሳና እዩ። ኣሜን። እግዚኣብሔር ምሳና እዩ። ኣሜን። እግዚኣብሔር በቲ ክቡር ደም ወዱ የሱስ ክርስቶስ፣ ብህይወት ክርስቶስ ዝዓደገና ኣይጥንጥነናን እዩ፣ ኣይሓድገናን እዩ። ግን ግዜ ንጸበ፣ እዋንን ግዜን ንጸበ። ኩሉ ግዜ ሓልዩ ኢልዎ ጎይታና የሱስ ክርስቶስ። ቆጽሊ በለስ ክትርእዩ ከለኹም ክትጥጥዕ እንከላ ክረማት ከም ዝኣተወ በዚ ትፈልጡ ኢኹም። ዘይምፍላጥ ሕሱም እንድዮም ዝብሉ ኣቦታትና፣ ከምኡ ንብል ኢና። ዘይምፍላጥ ብዙሕ ኢኻ ዘጋግየካ። ብዘይምፍላጥና ንጋገዮ ብዙሕ ነገር እዩ። ያዕቆብ ካብ ብዘይምፍላጡ ንኣምላኽ፣ ንእግዚኣብሔር ኣምላኽ ብዘይምፍላጡ፣ ኣታ ሰለሞን ወደይ፣ ንእግዚኣብሔር ኣምላኽካ ፍለጦ ኢልዎ ኣቡና ዳዊት። ንእግዚኣብሔር ንፍለጦ። እግዚኣብሔር ከም ሰብ ኣይኮነን ኣሕዋተይ። ባህሪኡ ከም ሰብ ኣይኮነን። ኣደ እንድያ ኣለዋ። ካብ ኣደ ይበልጽ ንሱ። ኣደ እኳ ተጠንጠነት እኳ እዩ። ኣደ እኳ ተጨከነት፣ ኣነ ግን ኣይክገድፈካን እየ። ኣነ ግን ኣይክሓድገካን እየ ዝበለ እግዚኣብሔር። ኣብ ናሆም ምዕራፍ 1 ፍቕዲ 7 ናሆም እንታይ ይብለና? እግዚኣብሔር ሰናዩ ብመዓልቲ ጸበባ ክዓርድ እዩ፣ ነቶም ኣብኡ ዝምዕቆቡ ድማ ይፈልጦም እዩ። ኣብኡ ክንምዕቆብ ከለና፣ ኣብኡ ክንውከል ከለና ይፈልጠና እዩ እግዚኣብሔር። ኣነ ኣብ እግዚኣብሔር እውከል ኣለኹ ኢሉ ንዓኹም ነጊረኩም ሲ እንታይ ይኾን? ኣብኡ ከም ተወከልኩ ብምሉእ ልበይ ግን ብኽልተ እግሪ ኣብኡ ደው ኢለ ከም ዘለኹ ኣብ እግዚኣብሔር ግን እግዚኣብሔር ይፈልጠኒ ድዩ ኣይፈልጠንን እቲ ሕቶ። ያዕቆብ እዚኣ ምግላጽ እዚኣ ኣብዛ ቦታ እዚኣ እታ ናይ መወዳእታ ህይወት እያ። ግን ያዕቆብ ገና ክቐጽል ጀሚሩ ናብ መከራ፣ ናብ ላባን ክኸይድ ጀሚሩ። እግዚኣብሔር ተገሊጽካ ሓወይ፣ እግዚኣብሔር ተዛሪብካ፣ እግዚኣብሔር ተጸበዮ። እግዚኣብሔር ተዛሪብካ ሓፍተይ፣ እግዚኣብሔር ተጸበዮ። ደው ኢልካ ብትዕግስቲ ብህድኣት እግዚኣብሔር ተጸበዮ። እግዚኣብሔር እኮ ተዛሪቡ ኣብዚ ዋላ። ያዕቆብ ግን ገና ኣብቲ ዝተገለጸ ቤትኤል ኢልዋሲ ቤት ኣምላኽ እናበላስ ንቤት ኣምላኽ ሓደ ረጊጹስ ናብ ካልእ ኺዳ ናብ እንዳቦ ላባን። ገናሲ እግዚኣብሔር ዋላ ተገሊጽሎም ከሎስ ኣብ ርእሱ እንታይ ዝሓስብ ዘሎ? እቲ ዝተባህለ ኣብ ገዛ ዝተላዘበውን ሰብ ክኹን ሰድዩን ንዑ ሓሲቡ ጥራይ ኣሎ። ብስጋ ይኸይድ ኣሎ ገና። እግዚኣብሔር እኮ ተገሊጽሉ እዩ። ኣብ ተገለጸ እግዚኣብሔር ንንበር። ኣብ ክርስቶስ ንንበር ኣሕዋተይ። ክርስቶስ ተገሊጹ እዩ። ካልእ ክርስቶስ ኣይንጸበ። ካልእ መንፈስ ክወሃበና ኣይንጸበ። እዚ ዝተዋህብናዮ ምድሓን እኹል እዩ። ዝተገልጸ ክርስቶስ እኹል እዩ። ያዕቆብ ግን ከምኡ ይገበረን። ከይዱ ቀጺሉ ናብ መከራ ን21 ዓመታት ክግዛእ መከራ ክሓልፍ። ንቤተሰብካ ኣይኮነን ንጓና ብኸምኡ ትገብሮ። ላባን ዝገበሮ ኸዓ ክዛረብ ከሎስ በቃ ድቃስ ካብ ዓይነይ በረረ እዩ። ብቐትሪ ዝጠፍአ ብለይቲ ዝጠፍአስ ካባይ ተደልየ ነበርካ እዩ። እንታይ ገይረካ ከምዚ ትወስዐና ሕጂ ኢልዎ ክምለስ ከሎ ኣንስቱ ሒዙ ያዕቆብ ንላባን። ስለዚ ማዕረ ክንደይ ብመከራ ሓሊፉ። እግዚኣብሔር ረኺቦ ከሎስ መሊሱ ከይዱ ቀጺሉ። ሃሌሉያ። እግዚኣብሔር ግን እንታይ ኢልዎ? ሃሌሉያ። ኢየሱስ። ዘፍጥረት 21፣ ምዕራፍ 21 እንታይ ኢልዎ? እንተ ዳሪና ኣብኡ እግዚኣብሔር እንታይ ኢልዎ? እግዚኣብሔር ክግለጸሉ ከሎ ከምዚ ይብለና ቃል ኣምላኽ ብስም የሱስ። 31:13፣ እቲ ኣብቲ ሓወልቲ ዝቐባእካሉን ኣብኡ ድማ መብጽዓ እተመጻባዕካለይ ኣምላኽ ቤትኤል እየ፣ ኣነ እየ ኢልዎ። እንታይ ዶ ይላለዮ ኣሎ? ኣነሲ እቲ መጀመርያ ካብ ቤትካ ክትወጽእ ከለኻ ዝረኸብካኒ፣ ኣነ ዘይፈለጥኩ እምበር እግዚኣብሔር ኣብዚ ኣሎ ዝበልካ ኣምላኽ ቤትኤል ኢልካ ዝሸምካዮ ኣነ እየ። ብኡ እዩ ዝፈልጦ ንእግዚኣብሔር። ቅድሚ ሕጂ ይፈልጦ ነይሩ እየ። ሽዑ እንታይ ኢልዎ? ኣነ እየ ምስ በሎ፣ ሕጂ ተንስእ እሞ ካብዛ ምድሪ እዚኣ ወጺኻ ናብታ ተወለድካላ ሃገር ተመለስ በለኒ ይብሎ። በቃ ናብኡ ተመለስ፣ ናብቲ ተገለጸልካ ቤትኤል። እዚኣ እኮ ንዘርእኻ ሂበካ ኢልዎ። እዛ ምድሪ እዚኣስ ንዓኻ ኢልዎ። ቀዳማይ ሓደ ሰብ ክትሰምዕ ነይረሲ፣ ሎሚ ስምና ዘይቀየርና ስም ቦታ ኢና ንቐይር። ስም ናይ ሰባት ክቕየር ኢና ንጽበ። ያዕቆብ ነቲ ቦታ ሉዝ ዝበሃል ነበረ ቤትኤል ኢሉ ቀይሮ፣ ስሙ ግን ከይተቐየረ ከይዱ። መንነቱ ግን ኣይቀየረን ከይዱ። ዘይምቕያር መንነቱ ኸዓ ኣብ መከራ ኣእትይዎ። ስለዚ ናብ ክርስቶስ ክንመጽእ ከለና ኣሕዋተይ፣ ክርስቶስ ክግለጸልና ከሎ፣ ክርስቶስ ክርኢናዮ ክንብል ከለና፣ ክርስቶስ ኣብ ልብና ኣንጊስናዮ እንድሕር ኮይንና፣ ኣብኡ ንቀየር፣ ኣብኡ ንለወጥ፣ ኣብኡ ንንበር። የማን ጸጋም ኣይንበል። ካብኡ ንነጆ፣ ካብኡ ንንዮ መከራ ጥራሕ ክትረክብ። ነብስኻ ከይዓረፈት የማን ጸጋም ክትብል እያ ትነብር። ሓንሳብ ንክርስቶስ ምስ ረኸብካዮ እኹል እዩ ንሱ። ስለዚ ክላለዮ ከሎ እንታይ ኢሉ? በቃ ኣነ ኣምላኽ ቤትኤል እየ። እቲ ሓሊፍካ ንዝመጻኻ፣ ረጊጽካ ንዝመጻኻ፣ ሰጊርካ ንዝመጻኻ ኣነ እየ። ሕጂ ኸኣ ናብኡ ተመለስ። ቀሊል ኣይኮነን ሓሊፉ ያዕቆብ። ናብኡ ክምለስ እውን ቀሊል ኣይኮነን። እቲ ኩሉ ጉዕዞ እዩ ሓሊፉ። እቲ ኩሉ መከራ እዩ ሓሊፉ። ላባን እግሪ እግሩ እናጎየዮ፣ ብቕድሚኡ ኤሳው ከ እንታይ ይብለኒ እናበለ። ግን እግዚኣብሔር ኣውፂእኒ ቃል። እዚኣ ንዘርእኻ ክህበካ ኢልዎ እንድዩ ኣብ ቤትኤል። ናብኡ ኸዓ ክመልሰካ ኢልዎ እዩ። ቃል ኣውፂኡ እግዚኣብሔር፣ እቲ ቃል ከዓ ክፍፀም ርኢናዮ ማለት እዩ። ስለዚ ሉቃስ እንታይ እዩ ዝብለና? እቲ ካብ እግዚኣብሔር ዝተነገረላ ቃል ክፍፀም እዩ እሞ፣ እታ ዝኣመነት ነፍሲ ብርኽቲ እያ። እቲ ዝተነገረና ቃል ክፍፀም ከሎ ኢና ብሩኻት ንኸውን። እቲ ቅብኣት ኣባና ዝመፅእ፣ እቲ ዝተነገረና ቃል ክስጋብ ዝፍፀም ክንፅበዮ ከለና፣ ንየማን ፀጋም ከይበልና። ብዙሓት እኮ ቃል ተነጊሩሎም እዩ። ሲምሶን ንባዕሉ ብተኣምር ተወሊዱ። ዝተባህለ ግን ከይተላወሰ ሓሊፉ። ክላገፀሉ፣ ክላገፀሉ ንባዕሉ ተላጊፆም። ደፈርያ ፈኻራ ፀወታ የላን ኢላ እዩ። በቲ ዝተገለፀልና ክርስቶስ ፀወታ የለና። ኣፅኒዕና ንሓዞ። ከም ዝብል ምስላ ኣለና፣ ብዕራይ ናብ ዘበለ እንተበለስ ዕርፊ ኣፅኒዕኻ ሓዝ። ስለዚ ዕርፊ እንድሕር ሒዝካዮ እቲ ብዕራይ ናብ ዘበለ ከብል ኣይክእል፣ ጠጠው ክብል ይኽእል እዩ። እንተፈኒኻዮ ግን ኣውዕርካ ዋላ ክትወግኦ ናብ ሓበሻ ክትጎድኦም ኢኻ፣ ክተፅድፎም ኢኻ። ተፀሚዶም እዮም ዘለዉ፣ ክሃድሙ እዮም ካባኻ። ኣይትፈንዎም፣ ንክርስቶስ ኣይንፈንዎ ኣሕዋት። እሱ ሒዝና እዩ። መዛሙራትና እንታይ እዩ ዝብል? ብኢደይ ሒዝኒ ኢና ንብል፣ ግን ከምኡ ኣይኮነን። እግዚኣብሔር ሒዝና እዩ። ንሕና ምሓዝናን ዘይምሓዝናን እዩ ዝሕቶ። ንሕና ብእግዚኣብሔር ምልጋብናን ዘይምልጋብናን እዩ ቀንዲ ፀገም። እግዚኣብሔር ሓንሳብ ምስ ሓዘና ኣብ ኢደይ ወቂጠካ እኳ ኢሉ ወፂኡ። ንሕና ንሓዞ። ንሕና ኣይንፈንዎ ኣሕዋተይ፣ እሱ ይፍንወና እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሙሴ ናይ ኣምላኽ ሰብ ከኣ ኣዝዩ ባህ ዝብለካ ሙሴ ኸኣ። ናብ እግዚኣብሔር ናብ ጓሰየ፣ ናብ እግዚኣብሔር ቀሪቡ ከይተረድኦ ሙሴ ኸኣ። ተቐንኣቱ ስለ ዝረኣየኒ እግዚኣብሔር ኣብ ኣባጊዕ እንዳሓምኡ እናጓሰየ ናብቲ ከረን እግዚኣብሔር፣ ናብቲ ከረን ኣምላኽ መጸ እዩ ዝብለና። ኣብ ዘጸኣት ምዕራፍ 3 ፍቕዲ 1 ከም ዝብለና፣ ሙሴ ድማ ኣባጊዕ የትሮ ሓሙኡ ካህን ሚድያን ይጓሲ ነበረ። እተን ኣባጊዕ እናኸብከበ ናብ ከረን፣ ናብ ክንየው በረኻ፣ ናብ ከረን፣ ናብ ሆሬብ ከረን ኣምላኽ መጸ ይብለና። ኣይተረድኦን ይጓሲ ዘሎ ሙሴ። ካብቲ ግብፂ ተሰዲዱ መዕለቢ ረኺቡ ኣብኡ እውን ሓዳር ገይሩ ይነብር ኣሎ። ይጓሲ ኣሎ፣ ይጓሲ ኣሎ። ኣይተረድኦን ግን ናብቲ ከረን ናይ ኣምላኽ መፂኡ፣ ኣብቲ እግዚኣብሔር ዝርከበሉ ቦታ እግዚኣብሔር ክግለፀሉ ጀሚሩ። ፍቕዲ 2 ምዕራፍ፣ ዘጸኣት ምዕራፍ 3 ፍቕዲ 2። መልኣኽ እግዚኣብሔር ከኣ ካብ ማእከል እሾኽ ቁጥቋጥ ብሃልሃልታ ሓዊ ተራእዮ። እንተ ጠመተ ድማ፣ እንሀ እታ ቁጥቋጥ ብሓዊ ትነድድ ነበረት፣ እታ ቁጥቋጥ ግና ኣይተበልዐትን። ተኣምር እዩ በቃ። ሓዊ ዝነድድ ነገርሲ ከይተበልዐ ስቕ ዝብል የለን። ቆጥቋጥ ትኣክል፣ ንእሽተይ ገረብ እዩ ቆጥቋጥ ትኣክልሲ ከይተበልዐት ስቕ ኢላ። ሙሴ ኸኣ እዚ ዓብዪ ትእምርቲ እዚ፣ እዛ ቆጥቋጥ ከመይ ኢላ ሞኽ ከም ዘይትብል ደኣ ከይደ ክርኢ በለ። ኣሕዋተይ፣ እዚኣ እታ ምስጢር ናይ ሙሴ። ከይደ ክርኢ። ክርኢ ኢሉ ምስ ቀረበ እዩ እግዚኣብሔር ከም ዝቐረቦ ፈሊጡ። ሓንቲ ስጉሚ ክንቀርብ ከለና እግዚኣብሔር እሱ 1000 ስጉሚ ዝቐርብ። እግዚኣብሔር ይቕረቦ ኣሕዋተይ። ንዝክር ኢና ኣብ ወንጌል ዮሃንስ፣ እንሆ ናይ ገንሸል ኣምላኽ ኢሉ ምስ ዮሃንስ ምስ መስከረሎም ፊልጶስን እንድርያስን ብድሕሪ የሱስ ስዒቦም። ምሉእ መዓልቲ ኸኣ ምስኡ ውዒሎም። እንታይ ኣቦኖም ተለዊጦም መጺኦም፣ ክርስቶስ እቲ መሲሕ ረኺብናዮ ክብሉ ጀሚሮም ክምስክሩ። እንድርያስ ንሓዉ ጴጥሮስ መስኪሩሉ፣ ፊልጶስ ከኣ ንትናዳ እዩ። በታ ዝተነገረቶም ቃል እዮም ከይዶም ንሶም ንክርስቶስ ከዓ ረኺብና ኢሎም። ብሓንቲ መዓልቲ ከይዶም ንመሲሕ ረኺብና ኢሎም። ክንደይ ዓመታት ተጎሲሕና ኢሎም ንጎይታ። ስለዚ ሙሴ እታ ምቕራቡ ናቱ ንእግዚኣብሔር ክረኽቦ ጀሚሩ። እግዚኣብሔር ከዓ ልቡ ክሪኦ ጀሚሩ። ምቕራብ ናብ እግዚኣብሔር እናደለናዮ ድለዩኒ ኢሉ ሲ ዝሕባእ ኣምላኽ ኣይኮነን ኣምላኽና። ብኸንቱስ ድለዩኒ ይብልኒ። ጸውዑኒ ኢሉስ ከይመለሰ ስቕ ዝብል ኣምላኽ ኣይኮነን። ኤልያስ ከምኡ ድዩ ላጊጽሎ? እሞ ማይ ክሰቲ ከይዱ ከይኮነ ኣምላኩ፣ ደቂሱ ከይኮነ ኣምላኩ፣ ኣምላኽና ደቂሱ ይምለስ። ብኸንቱ ድለዩኒ ይበለና፣ ንኸንቱ ጸውዑኒ ይበለና። ዝሰምዕ ኣምላኽ ስለ ዝኾነ፣ ዝርኢ ኣምላኽ ስለ ዝኾነ፣ ዝዛረብ ኣምላኽ ስለ ዝኾነ፣ ክንርኢ ኢልና ቀሪብና እግዚኣብሔር ከይተጓነፈና ስቕ ኣይበል። ንቕረቦ ንእግዚኣብሔር ኣሕዋተይ። ፍቕዲ 4፣ እግዚኣብሔር ድማ ክርኢ ከም ዝቐረበ ምስ ረኣየ፣ ኣምላኽ ኣብ ማእከል እታ ቁጥቋጥ፣ "ሙሴ፣ ሙሴ" ኢሉ ጸውዖ፣ ንሱ ድማ፣ "እንሆ" በለ። ይገርም እዩ። ሽሙ ኸኣ ይፈልጦ። ብሽሙ ኸኣ ጸዊዑ። ቅድም ኢሎም ኢለ ነይረ፣ እግዚኣብሔር ይፈልጠና እዩ፣ ኣብኡ ድሕሪ ተወኪልና። እንድሕር እግዚኣብሔር ጸሚእናዮ ሲ ይርከበላ እዩ። እንታ ትደልዮ ነፍስስ ይርከበላ እዩ። ቃል ኣምላኽ እዩ። ኢሳያስ እንታይ ይብል? "ኣቱም ኩልኹም ጽሙኣት ንዑ፣ ብኸምኡ ስተዩ፣ ኩልኹም ጥሙያት ንዑ፣ ብኸምኡ በቃ ብነጻ።" ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ነፍሲ ወከፍና ይፈልጠና፣ ነፍሲ ወከፍና ብስምና እናጸውዐ ክዛረበና ይኽእል። ሓንትስ ግዜ እግዚኣብሔር፣ ሰዓታት እግዚኣብሔር ንሓልዎ። በቲ ዝርከበሉ ግዜ ኸኣ፣ ወይ ከኣ እቲ ቀረባ ከሎ ኸኣ ስሙ ንጸውዓዮ። ግዜ ምሕረት ከሎ ስሙ ንጸውዓዮ። እቲ ቀረባ ከሎ ስሙ ጸውዖ ኢልና ዘሎ፣ እዛ ሕጂ ዘለናዮ እዋን እያ። ቀረባ ከሎ እግዚኣብሔር፣ ዘበን ምሕረት፣ ዘበን ንስሓ ኢና ዘለና። ዘበኑ ነስተውዕለሉ። ሃሌሉያ። ኣብ ሓድሽ ኪዳን ሓደ ተኣምር ዝኾነ ሰብኣይ ኣሎ። ሃሌሉያ። ፍረ ሓወይ ኣብ ጸሎት ኣብዛ ሓንቲ ወይ እቲ ምስ በልና ክጽሊ ጸኒሑ ሲ ክገርመኒ ጸኒሑ። እቲ ቃል ኣምላኽ ቅድሚ ናይ 3 ዓመት 4 ዓመት ክኸውን ከኣ ከምኡ ኣብ ናይ ጸሎት ግዜ እታ ቃል ምስ ኣምጻእኩስ ፍረ ኸኣ ንዓ ከዳልዋ ቀንዩ። ንቀዳማ ኸኣ ኣብኡ ሰቢኽዎ። ዘኪዎስ ዝበሃል ሰብኣይ ኣሎ። እዚ ኸኣ ክርእዮ ምስ ደልዩ ኮይኑ እግዚኣብሔር ንጎይታና የሱስ ክርስቶስ ወረ እኮ ሰሚዑ። እስከ ንኺድ ኣብቲ ቃል ኣምላኽ ሉቃስ 19። ክደግሞ ከሎስ ይገርመኒ ነይሩ ፍረ ሓወይ እሞ እቲ መንፈስ ኣምላኽ ኣብ ሓደ ዕዮ ንዓይ ከም ዘለና ምልክት ይህብ ነይሩ። ኣሜን፣ ሃሌሉያ። ዘኪዎስ ንፈልጦ ኢና። ተጋዊ እዩ፣ ሃብታም እዩ፣ ሓለቓ ናይቶም ተገብቲ እዩ፣ ናይቶም ቀረጽ ኣከብቲ ዝነበረ ሰብ እዩ። ሓደ እዋን ግን ነገር ተባሪዑ ተሰሚዑ ኣብቲ ቦታ፣ ብፍላይ ኣብቲ 18 እንድሕር ምልስ ኢልና ቁሩብ ርኢና፣ ጎይታና የሱስ ክርስቶስ ናብታ ያሪኮ ትበሃል ዓዲ፣ ክልቲአን ያሪኮ እተን ዓዲ ኣብ ሓንቲ ዓዲ እዩ ዘሎ። ግን ጎይታ ክጅምር እንከሎ ሓደ ዓይነ ስውር ረኺቡ ሰብ ፈዊስዎ ክርኢ ጀሚሩ። ኩሎም ሰባት ካብ ተገሪሞም፣ እሱ ስዒብዎ፣ ኩሎም ሰባት ካብ ስዒቦም። ዘኪዎስ እዚ ሰሚዑ። ሰሚዖም ኩሎም ተኣኪቦም በዚ ሽት ሰብ ዘኪዎስ ከዓ ከምቲ ጽሑፍ ዝብለና ሓጺር እዩ ነይሩ። ክርኢ ኣይከኣለን። ሓደ ነገር ሓሲቡ ኣንፈት ናይ ጎይታ ኣስተውዒሉ፣ ናበይ ኣንፈቱ? ንምብራቕ ዋላ ንምዕራብ፣ ንሰሜን ዋላ ንደቡብ ጠሚቱ። ኣጋጣሚ ኮይኑ ኣሎ ግን ናብቲ ዝጥምቶ ዝነበረ ተጠመተስ ዓባይ ገረብ ረኺቡ። ኣብኣ ደይበ ኮይኑ ደኣ ደይሪኦ። እዚ ፍቱው የሱስ ንቕረቦ ኣሕዋተይ፣ ኣጸቢቕና ክንሪኦ ኢና። ጠሚትካ ዘይምኖ፣ ዘበንና ምሉእ ምስኡ ንሓልፎ ንቕረቦ። እናፍቖ ጎይታ። ከምዚ ሙሴ ክርእየሉ ምስ ቀረበ ዝረኣዮ ንእግዚኣብሔር ኣምላኽ፣ ከምዚ ዘኪዎስ ክርእየሉ ምስ ቀረበ ዝረኣዮ ንጎይታና፣ ከምኡ የርእየና ኣሕዋት። እዚ እናፍቖ ጎይታ። ሃሌሉያ። እቲ ቃል ኣብኡ ከለኹ ክዛረቦ ጸኒሐ፣ ኣብቲ ቁጽሪ 5 ግን ከምዚ ይብል፣ ምዕራፍ 19 ሉቃስ ቁጽሪ 5። ኢየሱስ ድማ ኣብታ ቦታ በጽሐ፣ ኣንቃዕሪሩ ጠሚትዎ፣ ዘኪዎስ ሎሚ ኣብ ቤትካ ክውዕል ይግብኣኒ እዩ እሞ፣ ቀልጢፍካ ውረድ በሎ። ኣሜን። ኣሕዋተይ፣ ብድድ ክንብል ከለና ኩሉ ግዜ በሉ ኢኹም። እግዚኣብሔር ኣብ ቤተይ ክትውዕል ስለ ዝፈተኻ የመስግነካ ኣለኹ። ሎሚ ኣብ ቤትካ ክውዕል ይግብኣኒ ኢሉ። ሎሚ ምሳይን ምሳኻትኩም ክውዕል ጎይታ ስለ ዝፈተው ነመስግኖ ኣሕዋት። ጽባሕ ግን እሱ ይፈልጦ ኣሎ። ስለ ጽባሕ ንጨነቕ። እኹል እዩ ሎሚ ምሳና ጎይታ ምውዓሉ። ሎሚ ህይወት እንድሕር ሂብና፣ ጽባሕ እውን ህይወት ክህበና እዩ። ሎሚ ብርሃን ተሂብና፣ ጽባሕ እውን ብርሃን ክህበና እዩ። ሎሚ ዕረፍቲ ተሂብና፣ ጽባሕ እውን ዕረፍቲ ክህበና እዩ። ሎሚ ኣብ ቤትና ምውዓሉ ክንደይ ዓብዪ ክብሪ እዩ። ክርስቶስ የሱስ እዚ ሕያዋይ ጓሳ። ስለዚ ሎሚ ኣብ ቤትካ ክውዕል እየ። ንዓ ውረድ፣ ንዓናይ ገዛ። ኣሕዋተይ፣ ንገዛና፣ ኣነ ንዑናይ ንገዛ ዝብለኩም እምበር፣ ንዓናይ ንገዛኹም ዝብል ሰብ የለን። ኣይንብል ኢና። እንታይ ደኣ? ንዓናይ ገዛኻ፣ ንዓናይ ገዛይ፣ ንዓ ንገዛኻ ነእትወካ እዩ ዝብል ሰብ። ጎይታ ግን ንገዛና መጺኡ እናኳሕኩሐ። ክንደይ ኢና ማዕጾ ልቦና ከፊትና ዘለና? እሱ ራእይ ዮሃንስ ከምኡ ይብለና፣ ኣብ ማዕጾ ኮይኑ ይኳሕኩሕ ኣሎ። ድምጸይ ሰሚዑ ዝኸፈተኒ ግን ኣብ ቤተይ፣ ኣብ ቤቱ ክኣቱ እየ። መኣዲ ኸኣ ምሳይ ክቐርብ እዩ። ኣሕዋተይ፣ ንሱ እዩ ዝመጸና። ንሱ ዝመጸና ጎይታስ ገጽና ኣይንኽልኣዮ ኣሕዋት። ገጽና ኣይንኸልክሎ ኣሕዋተይ። ቤትና ኣይንዕጸወሉ ኣሕዋተይ። እቲ ዝመጸ ሰማያ ሰማይ ጨንዲሑ ዝመጸ ጎይታ። ኣሜን። ንዓይ ንዓኹም ዝመሰለ ጎይታ። ካባና ዝሓሰረ ጎይታ። ካባና ዝተናዕቀ ጎይታ። ንዑቕ ኢልዎ ኣሎ ኢሳያስ። ድርቡይ ኢልዎ ኣሎ። ብሰብ ንዑቕ ኢልዎ። ናብ ቤትና ኣትዩስ። ስለዚ ፍንፉን እዩ ነይሩ። ሰብ ከማን ዘይቀርቦስ ኣምላኽ ክቐርበኒ ኢሉ ሓሲቡ ይፈለጠን። ንኣምላኽ ክርእዮ ዝመጸስ እሱ ዝተረኣዩ። ኣምላኽ ይርኣየና ኣብ ማሕደሩ ኣሕዋተይ። ኣምላኽ ካብ ማሕደሩ ይጠምተና። ግን ብምቕራቡ እዩ ተራእዩ ኣሕዋተይ። እሱ ክቐርብ ከሎስ ክርእዮ እየ ኢሉ በቃ። በቲ ዝተሰምዐ ዘረባ፣ በቲ ዝተወረ ወረ፣ በቲ ዝተገበረ ተኣምራት ክሪኦ ኣለኒ ኢሉ። እዚ ኸዓ ዘርእየና ናብ ምቕራብ ናብ እግዚኣብሔር እዩ። ለይቲ ምስ መዓልቲ ናብ እግዚኣብሔር ንቕረብ። ኣይንሰልኪ። ንሱ ኩሉ ግዜ ኣብ ዝፋኑ እዩ፣ ከምኡ እውን ዝጸንሐ መዝሙር። ንሱ ኩሉ ግዜ ኣብ ማሕደሩ እዩ። የለን ክብሉና ይኽእሉ እዮም ሰባት። ከባቢና ክብለና ይኽእል እዩ። ውሽጥና እውን ክብለና ይኽእል እዩ። ግን ንሱ ኣሎ። ስሙ ኸዓ ይፈልጦ። ይገርመኩም፣ ዘኪዎስ ኢሉ ኸዓ ጸዊዕዎ። ንዓ ውረድ፣ ሎሚ ቤትካ ክውዕል። ንዘኪዎስ ምድሓን፣ ነቶም ካልኦት ግን ምዕንቃፍ ኮይኑ። ኣይሁድ ተዓንቂፎም እዮም። ከመይ ገይሩ እዚ ምስ ተገውቲ ዝበልዕ ዝሰቲ ኣብ ቤቶም ከመይ ገይሩ ኣቱ? እዞም ፍንፉናት ክዕንቀፉ ጀሚሮም። ዘኪዎስ ግን ክድሕን እዩ ጀሚሩ። ዘኪዎስ ግን መወዳእታ ብፍላይ እንታይ ዝብለና? ፍቕዲ 9 ምስ 10 ኣብ ሓደ ኣለዎ። የሱስ ድማ ወዲ ሰብ ጥፉእ ክደልን ከድሕን እዩ ዝመጸ እሞ ንስኻ ኸዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ። ቤት ዘኪዎስ ምድሓን ኮይኑላ። ኣሜን። ክርኢ ኢሉ ዝመጸስ ምድሓን ኮይኑላ። ሰሚዕና ኢና ንእዘዝ ናብ ክርስቶስ። እምነት ካብ ምስማዕ፣ ምስማዕ ካብ ቃል ክርስቶስ። ኣሜን። ብዝሰምዕዎ ዝቐረብዎ ክድሕኑ ርኢና ኢና። ወንጌል ዮሃንስ ምዕራፍ 4 እንታይ ይብለና? ሰማርያ ክሓልፍ ከሎ እንታ መበለት ሰበይቲ ምስ ረኸበ፣ እሳ ኸዓ በቲ ዝመስከረቶ ብዙሓት ሒዛ መፅያ። ግን እንታይ ኢሎማ? ኣይ በቲ ዝበልክና ንስኺ እንታይ ደኣ ብእዛንና ሰሚዕና ብዓይንትና ኸዓ ርኢና ኢና ዝኣመንና። ይንዕቆ ኣይኮነን ዘሎ፣ ግን ክርስቶስ ብኹሉ እዩ ዝረአ። እሳ ዝበለቶም ኣእዛኖም ጥራይ ኣስሚዓቶም። ናይ ልበይ እምበር ነጊሩኒ፣ ናይ ልበይ ዝዛረብ እቲ ነቢ ይመስለኒ፣ እቲ ክርስቶስ ይመስለኒ ኢላ መስኪራ ኣሎ። ሓወይ ሓፍተይ፣ ብዝኾነ ክትመጽእ ትኽእል ኢኻ ናብ ቤት ኣምላኽ። ናብ እምነት ብዝኾነ ክትእዘዝ ትኽእል ኢኻ። ንክርስቶስ ግን ባዕልኻ ርኸቦ። ሰብ ረኺቡ ክረኽበልካ ይክእል። ከቕርበካ ይኽእል እዩ ጸዊዑ። ንክርስቶስ ክትረኽቦ ግን ናትካ ግደ እዩ። ናይ ብሕቲ ናትካ እዩ። ስለዚ እዞም ሰባት እዚኦም ኢሎማ፣ ንስኺ መስኪርክልና መጺና ወሰሚዕና፣ ግን ኣይብኡ ተኣመንና። እንታይ ደኣ ዓይነትና ርኢናዮ። እቲ ዝረምሰስናዮ፣ ብዓይነትና ዝረኣናዮ፣ ብእዛንና ዝሰማዕናዮ፣ እሱ ኢና ንነግረኩምን ንምስክረልኩም ዘለና ኢሉ። ኣሜን። ሃሌሉያ። ኣሜን። ስለዚ ክርስቶስ ይረአ እዩ፣ የስ። ይድህሰስ እዩ፣ ኣሜን። ይጠዓም እዩ፣ ኣሜን። ይስማዕ እዩ ኸዓ። እዚ ሓሙሽተ ህዋሳትና ንብሎ ኣብ ክርስቶስ ብኡ ዳህሲስና ንረኽቦ ንኽእል ኢና። ህላውነት ክርስቶስ ኣሎ ድዩ የለን ምሳና? ድሒንና ዲና ኣይደሓንናን? በዚ ክንፈልጥ ንኽእል ኢና ኣሕዋት። ድሒነ ድየ ዝብል ሰብ እንተ ሃልዩ፣ ከምዚ ኢሉ ኣቡነ ኣባ ስላሴ ኣይደሓንካን በልዎ እዮም። ሕቶ ዝኾነ ሰብ ተልዩ ኣይደሓንካን በልዎ፣ ከም ብሓድሽ ጎይታ ተቐበል በልዎ። ይፍለጠካ እዩ። ኣሜን። ዕረፍቲ ይህበካ፣ ሰላም ይህበካ። መንፈስካ ይሕደስ። ጸሊ ጸሊ መጸካ፣ ኣምልኽ ኣምልኽ መጸካ፣ ቃል ኣምላኽ ኣንብብ መጸካ። እዚ ነገር እንተ ደይብልካ ከም ብሓድሽ ጎይታ ተቐበል፣ ሓወይ ሓፍተይ። ኪዳንካ ሓድስ። ስለዚ ከምዚ ኢሉ ክኸውን እዩ ዘኪዎስ፣ ከምቲ እዮብ ዝበሎ፣ ብሰማዒት እዝኒ ሰሚዐ ነይረ፣ ሕጂ ግን ዓይነይ ሪኣትካ ኢሉ ክኸውን። ብእዝኑ እዩ ሰሚዑ ዘኪዎስ፣ ተኣምር ተገይሩ ኣሎ፣ ክርስቶስ ዝበሃል፣ የሱስ ዝበሃል በዚ ይሓልፍ ኣሎ፣ ሰሚዑ እዩ መጺኡ። እዚ ምድሓን ምስ ኮነሉ ግን ብሰማዒት እዝኒ ዝመጸስ ብዓይነቱ ክርኢ ጀሚሩ። እዮብ ከምኡ እዩ። ብዛዕባኡ ንሰምዖ ቁሩብ ቁራቦ እዩ። ሰባት ዝብሉና ውሑድ እዩ። ጎይታና የሱስ ክርስቶስ ክምስል ከሎ ከምዚ ኢሉ፣ ንግስቲ ሳባ ወረ ናይ ሰሎሞን ሰሚዓ፣ ንሰሎሞን ክትብል በፂሓ መፅያ፣ ግን ካብ ሰሎሞን ትዓቢ ኣብዚ ኣሎ ኢሉ። ወረ ክርስቶስ የሱስ ሰሚዕና ድምብርፅ ዘይብለና ሰባት እንታይ? ኤረ ካብ ሰሎሞን ዝዓቢ፣ ኤረ ካብ ኩሉ ዝበልፅ እንብሎ ዝበልፅ እዩ ንሱ። ስለዚ ኣእዛንና ሰሚዓ መፂና ኣለና። ብዓይንትና ክንሪኦ ግዲ እዩ ክርስቶስ። ብዙሓት እኳ ንየሱስ ክርእይዎ ዝደልዩ ነይሮም። ኣብ ወንጌል ዮሃንስ ምዕራፍ 12 እንታይ ይብለና? እንድሕር ኣንቢብናዮ ብፍላይ ደስ ምበለኒ። ምዕራፍ 12 20 ኣብ 23 ዘሎ እንድሕር ርኢና፣ ወንጌል ዮሃንስ ምዕራፍ 12 ፍቕዲ 20፣ ካብቶም በቲ በዓል ክሰግዱ ዝደለዩ ኸኣ ሓያሎ ጽርያውያን ነበሩ። ንሳቶም ናብ ፊልጶስ በዓል ቤተ ሳይዳ ናይ ገሊላ መጺኦም፣ "ጎይታይ፣ ንየሱስ ክንርእዮ ንደሊ ኣለና" ኢሎም ለመንዎ። ኣብዚ ምዕራፍ እዚ ቅድም ኢሉ እንድሕር ርኢናዮ፣ ጎይታ ብዓብይ ሓጎስ፣ ብዓብይ ምቅብባል ዝተቐበልዎ፣ ሰቲ እናነስነሱ ናብ የሩሳሌም ዝኣተወሉ ግዜ እዩ። በቲ ግዜ እቲ ኸኣ ክሰግዱ ዝመጹ ሰባት ነይሮም። ስለዚ ንክርስቶስ ክርእይዎ ደልዮም፣ እቲ ወረ ሰሚዖም፣ እቶም ደቀ መዛሙርቲ ሓትዎም ኣለዉ። ክርስቶስ እባ ርኢና። ፊልጶስ ከኣ ኸይዱ፣ 22፣ ፊልጶስ ከኣ ኸይዱ ንእንድርያስ ነገሮ፣ እንድርያስን ፊልጶስን ከኣ ድማ ከይዶም ንየሱስ ነገርዎ። የሱስ ድማ መሊሱ በሎም፣ "ወዲ ሰብ ክኸብር ግዜኡ በጺሓ እያ።" ዝድለየሉ ግዜ ክበጽሕ ከሎ፣ ክርስቶስ ዝኸብረሉ ግዜ እዩ። ናብ ክርስቶስ ምድሓን ክመጽእ ከሎ፣ ክርስቶስ ዝኸብረሉ ግዜ እዩ። እሱ እዩ ክብረቱ ክርስቶስ። ጎይታና ሰብ ክድሓን ከሎ እዩ ዝኸብር፣ ኣሕዋተይ። ምምጻእ ንዑ ናብ ሩባ ማይ ስተዩ ንበሎ። ንዑ ብነጻ ተሻየጥኩም ብልዑ ስተዩ ንበሎ፣ ኣሕዋተይ። ጎይታ ክኸብር በዚ እዩ ዝኸብር። እቲ ዝፈለጥናዮ፣ እቲ ዝረኣናዮ፣ እቲ ኣብ ቤትና ዝውዕል ዘሎ ጎይታ ኣብ ቤት ካልኦት ክውዕል ከኣ ንዓድም መልእሰብ። ንውጻእ ኣሕዋተይ። ክርስቶስ ሒዝካዮ ስቕ ትብል ኣይኮነን። ዝኸብረሉ ግዜ ዝበጽሐ፣ ብኡ ተገዲሶም፣ በቲ ዝተገበሮ ተኣምራት ርእዮም ሰባት ክድሕኑ ክጅምሩ ከለዉ፣ ኣበይ ኣሎ ክርስቶስ ኢሎም ክደልይዎ ክመጹ ከለዉ፣ ጎይታ ዝኸብረሉ ግዜ እዚ እዩ። ዓብዪ ሓጎስ ኣብ ሰማይ ዝኸውን ሓንቲ ነፍሲ ምስ ትነሳሕ እዩ። ሄሮድስ ንባዕሉ ንጎይታና የሱስ ክርስቶስ ክርእዮ ይደሊ ነበረ እዩ ዝብለና። ሉቃስ 23 ከምዚ ይብለና፣ ሄሮድስ ንየሱስ ምስ ረኣየ ብዛዕባኡ ብዙሕ ነገር ስለ ዝሰምዐ ካብ ነዊሕ ግዜ ሒዙ ክርእዮ ይደሊ ነበረ። ይደሊ ነይሩ ክርእዮ። ሃንቀው ይብሎ ነይሩ። በቃ ንምድሓን ኣይኮነን ደልዮ ነይሩ፣ ክርእዮ በቃ። ከመይ ዝበለ እዩ እዚ የሱስ በጃኹም? ሰብሲ ዘምዩ መጺኡ ሕጊ እናፈረዶ ከሎ ዘማውስ ብዳርባ እምኒ ክመውት እናተገበስ ኪዱ ደሓን ኣይትበድል እዩ ዝብል። ምስ ተጋውስ ከይዱ ሳብ ገዝኡስ እንጀራ ዝበልዕ ዝሰቲ፣ ነቲ ዕዉርሲ ዓይነቱ ዝኸፍት፣ ነታ ምስክነይቲ መበለት ሓደ ዝወዳ ሞይቱ ክቐብሩ እናኸዱ ህይወት ክህቦ ብሓጎስ ከሰራስራ እንከሎ፣ እዚ ዝሰምዑ ሰባት ከመይ ዝበለ የሱስ እዩ ኣለና ኣሕዋተይ? እናሻዕ ክትሪኦ ከለኻ ትፈትዎ፣ እናሻዕ ክትቀርቦ ከለኻ ዝጥዕመካ፣ ዘይምኖ። ኩሉ ናይ ዓለም ጥዑም ኣምጽዎ ኣይትደጋግሞን ኢኻ። ዝምኖ ነገር ጎይታና እዩ ዘይምኖ። ሎሚ ሓንቲ ምግላጽ ተሪኢኻስ ተቓጸርካስ ካልእ ምግላጽ ኢኻ ትርኢ። ንቕረብ ናብ ጎይታ። ሕጂ እያ ይብለና ቃል ኣምላኽ። እታ መዓልቲ ምድሓን እንታይ? ሕጂ እያ። እንቐርበሉ ናብ ጎይታ ሕጂ እያ። ትማሊ ኣይረኸብናዮን፣ ትማሊ ከምቲ ዝግባእ ኣይረኣናዮን፣ ሎሚ ንርኣዮ። ንቕረብ። ከምቲ እቲ ቃል ዝብሎ፣ ብቐበልቲ ግዜ ሰማዕኹኻ፣ ብመዓልቲ ምድሓን ከኣ ረዳእኹኻ ይብል እዩ እሞ፣ እንሆ እታ ቀበልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ። እታ ግዜ ሕጂ እያ፣ ኣሕዋተይ። ንየማን ንጸጋም ዘይንብለሉ፣ ንክርስቶስ እንርእየሉ፣ እነስተማቕረሉ፣ ንሰባት ሸር እንገብረሉ ግዜ ሕጂ እዩ። እቲ ከም ሰብ ዘይኮነ ጎይታ። እሱ ጎይታ እዩ እምበር ኣሕዋተይ። ዘይልወጥ። እዚ ግበር ኢልካስ ኣይገበርካን ከይድካ ከለኻስ ደድሕሬኻ ሰብ። ከምኡ ገይሮም ደቀ መዛሙርቲ። በዓል ጴጥሮስ፣ ምዕራፍ 21 ናይ ዮሃንስ፣ ወንጌል ዮሃንስ እንድሕር ርኢና ከምኡ እዩ። ጴጥሮስ ከይዱ ዓሳ ክገፍፍ የምሰለ ኩሎም ካብ በዓል ዮሃንስ ስዒቦም ሓሙሽተ ሽዱሽተ። ግን ሓደ ጎም ጎይታ ተገሊጹ። ዮሃንስ ኢሉ ሓንቲ ቃል ተዛሪቡ። ጎይታ እዩ እምበር። ጎይታ እዩ ኣሕዋተይ ንሱ። ዘይሓድግ፣ ዘይጥንጥን፣ ዕሽሽ ዘይብል፣ ኣብ ድኻምና፣ ኣብ ብርትዕና፣ ኣብ ንደልየሉ ግዜ ይርከበልና። ኣሜን። ኣብ ዘይንደልየሉ ግዜ ኸዓ ደልዩ ይረኽበና። ከምኡ ዝገብር ኣሎ ድዩ? ኣነ ንዓይ ንሓወይ እንድሕር ደልየዮ፣ ደልየ ዝረኽቦ። ኣብ ዘይደለኹሉ ግን እንታይ ድየ ክደሊ? ጎይታ ግን ዋላ ኣብቲ ዘይንደልየሉ ግዜስ ደልዩ ይረኽበና። ኢየሱስ ክርስቶስ ጎይታ እዩ። ሃሌሉያ። እቲ ጎይታ እቲ ዘይሓድግ ዘይጥንጥን። ከምዚ ኢልዎ ኣብ ዘዳግም ንያዕቆብ፣ ብዛዕባ ያዕቆብ ክዛረብ ከሎ ቃል ኣምላኽ ኣብ ኩሉ ሕልፍ ክብለ 32 እንድሕር ርኢናዮ፣ ግደ እግዚኣብሔር ህዝቡ እዩ እሞ ያዕቆብ ካብ ክፍሊ ርስቱ እዩ ምስ በለ፣ ኣብ ጽምዋ በረኻ ረኸባ ድማ፣ ኣብ ጽምዋ ባድማ በረኻ ኣራዊት ዘድህሉ ኣብ ምድሪ በረኻ ረኸቦ፣ ከበቦን ተኸናኸኖን ከም መርዓ ተነይኑ ከዓ ሓለዎ። ያዕቆብ ኣይፈለጦን እዩ፣ ግን ተኸናኺንዎ፣ ሓልይዎ፣ ከም መርዓ ዓይኑ። ንስሪ ከም ጨጨቱ ከም ዘንፍር ኣብ ልዕሊኦም ከኣ ከም ዝዝንቢ ኣኽናፍ ዘርጊሑ ወሰዶ፣ ኣብ ከንቲቱ ከኣ ጸሮ። እግዚኣብሔር ንበይኑ መርሖ፣ ምስኡ ጓና ኣምላኽ ኣይነበረን። ዝሕልወና ዘሎ እሱ እዩ፣ እቲ ነፍቅሮ ጎይታ። ካልእ ጓና ኣምላኽ የለን። ንሱ እዩ ካብ ንውለድ ኣትሒዙ ዝሓልየና፣ ኣሜን። ስጋብ እዚ ዘብጽሓና፣ ብሕጂ እውን ዝረድኣና፣ ኣብ ክብሩ እውን ዝቕበለና ንሱ እዩ። ካልእ ጓና ኣምላኽ የለን። እቲ ንያዕቆብ ዝረድአ ኣምላኽ ካብኡ ዝበልጽ ንዓና ረድኣና ኣሎ።